ምኽሪ ንሰማዒ። ፍትወይ፣ ንሰብ ካብ ጭንቀቱ ተድሕኖ ተስፋ ብምሃብ፣ ሽግሩ ኣንኢስካ ብምርኣይ፣ ኣብ ጎንኻ ኣለኹ ብምባል እዩ። ተስፍኡ ቀቲልካ ንቑስሉ ምስ ትጽግኖ ኣይሓውን እዩ። ንእግዚኣብሔር ዘይኮነስ ልዕሊኡ ንጸገሙ ምርኣይ ንጸገም ምምላኽ እዩ። እግዚኣብሔር ምሳና ኣብ ዝተባህለሉ ዘመን ሓድሽ ኪዳን፣ ኣብ ጎንኻ ኣለኹ ኢልና ንጽጉም ምጽንናዕ ብሩህ ዘመን ምዕዳል እዩ። ትማሊ ክፉኣት መሲሎም ዝረኣዩ ዝነበሩ ሎሚ ሕያዎት ምዃኖም፣ ትማሊ ደጊ መሲሎም ዝረኣዩ ዝነበሩ ሎሚ ጠንካራ ልቢ ምዃኖም ተተገንዚብካ፣ ሎሚ ክፉእ ዝመስሉ ድማ ሓደ መዓልቲ ደጊ ምዃኖምን ደጊ ዝመስሉ ከም ዝደናግሩ ክትርዳእ ኢኻ። ኣብ ግዜ ሽግር ዝቖመልካ ሰብ ከይቀየምካ ፍተዎ። ፍትወይ፣ ክህበካ እናኸኣለ ዝኸልከለካ ሰብ ኣይትቀየሞ። ክህበካ እናደለየ ዓቕሙ ንዝነኣሰ ድማ ኣይትንዓቕ። ሰባት ክፉኣት እዮም ክትብል ከለኻ፣ ንስኻ እውን ሰብ ምዃንካ ኣይትረስዕ። ብጻዕሪ ዝዓበየ ሰብ ምስ ተዋርዶ እኳ ይልዕል። ቅኑዕ ሰብ ምስ ትኸውን፣ ሰላምካ ህዱእ ይኸውን። ኣብ ዝመልኣልካ መዓልቲ ከም ዝጎድል ዘክር። ኣብ ዝጎድለካ መዓልቲ ድማ ናትካ መዓልቲ ስለ ዘሎ ተስፋ ግበር። ምትብባዕ ጸጋ ወዲ ሰብ ንምውጻእ ዝሕግዝ መሳርሒ እዩ። ሰብ ጸግኡ እንተውጺኡ፣ እቲ ረብሓ ንርእሱ ዘይኮነስ ነቶም ኣብ ከባቢኡ ዘለዉ እዩ። ኣብ ግዜ ጭንቀትካ ከልዕለካ እትደልዮ ሰብ፣ ኣብዛ ምድሪ እግዚኣብሔር ዝሃበካ ዝሽከመካ ፈታዊኻ እዩ። ፍትወይ፣ ካብ ቤተ ክርስቲያንን ሓቅን ርሒቕካ ንምምላስ ትዕቢት፣ ዘይሰርሕ ናይ ሕልና ወቐሳ ሒዝካ ሎሚ ትንገላታዕ ተሃሊኻ ወስን። ብዙሓት እኳ ተጸልእዋ፣ ንስኻ ንበይንኻ ሃገርካ ፍቶ። ንሰበይትኻ ትኸስራ ትኹረት ምስ ዘይትህባ እዩ። ደቅኻ ብናይ ሓደራ መንፈስ እምበር ንጥቕምኻ ኢልካ ኣይተዕብዮም። ህይወቶም ንዝሃቡኻ ዝኾነ ክትቦም ኣይትቖጥብ። ዝግበር ነገር ምስ ዝውረ ውስብስብ ይብል። ንቓል እግዚኣብሔር ከይግዛእ ልምድታቱ ዝግዛእ ብዙሕ እዩ። ሕቶ ሒዙ ናብ ቤት እግዚኣብሔር መጺኡ፣ ሕቶ ሒዙ ዝምለስ ኣማኒ እንተሃልዩ፣ እቲ ጸገም ወይ ኣብቲ ኣማኒ ወይ ኣብቲ ኣገልጋሊ እዩ። ፍትወይ፣ ተሓሚምካ ኣብ ሃገርካ ትሕከም። ሃገር እንተሓሚማ ግን ዓለም ዕጽውቲ ትኾነካ። ተሓጒስካ ንምኽባር ሃገር ተድልየካ። ካብ ሰላም ዝበልጽ ሃብቲ፣ ካብ ምርድዳእ ዝበልጽ ስልጣን፣ ካብ ፍቕሪ ዝበልጽ ሓጎስ የለን። ብዘይ እግዚኣብሔር ዘስፋሕፍሑ ሰባት እናጸበቡ እዮም። ልብሲ ጻዕድዩ ልቢ ተረሲሑ ግና ናይ ናጽነት መንፈስ ኣይመጸን። ናይ ቀደም ሰብ ልቡ ንጹህ፣ ክዳኑ ደባን ነበረ። ናይ ሎሚ ቆልዑ ግና ልብሶም ንጹህ፣ ልቦም ግና ርኹስ እዩ። ሰታይን ነገር ዝመልኣሉ ሰብ ንምዝራብ እምበር ንምስማዕ ቦታ የብሉን። ደቂ ኣንስትዮ ዘብዝሕ መወዳእትኡ ስምብራትን ጽልኡን ይኸውን። ፍትወይ፣ መስተን ዝሙትን ከይስዕረካ ነብስኻ ተቖጻጸር። መስተ ብኣዕሩኽ፣ ዝሙት ብዓይንን እዝንን ይጅምር። መስተ ዕቡድ፣ ዝሙት ናይ ዕድሜኻ ልክዕ በዓል ዕዳ ይገብረካ። መስተን ዝሙትን ተናበብቲ እዮም። ኣዝዮም ዘመውቲ ግን መስተ ኣይንሰትን በሃልቲ እዮም። ዘይጸጋኻን ዘይዓቕምኻን እትስከሞ ነገር የንቀጥቅጠካ። ህያብካ እንተኾይኑ ምስኡ ሓቢሩ ዓቕሚ ይወሃበካ። ክዋጋእ መሳርሒ ዘንእስ ንጉስ የለን። ርእስኻ እትሸሞ ነገር መወዳእትኡ ባዶ መና እዩ። ንሃገርካ ንስኻ ጥራሕ ዘለኻላ፣ ንቤተሰብካ ድማ ካባኻ ወጻኢ ዘየለ ኢልካ ምሕሳብ ንርእስኻ ምሻም እዩ። ክልተ ሓያላት ሰበኽቲ ኣብ ሓደ መድረኽ ተገልጊሎም ይደፋፍኡ። ብኽልተ ጫፍ ተተጓዒዞም ግን ወንጌል ይዝርግሑ። እዚ ካብ ባርናባስን ጳውሎስን ንመሃሮ። ኣብ መወዳእታ ንኽራኸቡ ንግዚኡ ተፈላለዩ። ግብረ ሃዋርያት 15 ካብ 36 ክሳብ 41። ጸሓፊ ዲያቆን ኣሸናፊ መኮንን፣ ትርጉም ቤት ፍቕሪ እግዚኣብሔር።